ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 27 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ደቀምሓረ ኣብ ዕቃብን መጽናዕትን ባህላዊ ውርሻታት ዘተኮረ ኣስተምህሮ ተዋሂቡ። ነበርቲ ዝግብ ንምንቅስቓስ ተሽከርከርቲ ከጸግም ዝጸንሐ መስመር ይጽግኑ ኣለዉ። ስፖርታዊ ቅነ ዋንጫ ፈንቅልን ናጽነትን ኣብ ኻርቱም ሱዳን ተጀሚሩ። ሩስያ ሰራዊታ ናብ ዶባት ዩክሬን ተጸግዕ ከም ዘላ ካብ ዩክሬን ንዝቐረበላ ክሲ ነጺጋቶ። ንግዳዊ ምልውዋጥ ኣባል ሃገራት ኤስያ ፓሲፊክ ጽቡቕ ገስጋስ ከም ዘርኣየ ተሓቢሩ። ቻይና ኣብ ገማግም ባሕሪ ክትሃንጾ ዝጸንሐት ፕሮጀክት ንፋሳዊ ጸዓት ኣገልግሎት ጀሚሩ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ሰለስተ ካብ መወሸብ ማእከል ከምኡውን 10 ካብ መመርመሪ ማእከላት ኮይኖም ኣድራሽኦም ሰለስተ ካብ ኣኽርያ፣ ክልተ ካብ ገጀረት፣ ሓደ ድማ ካብ ማይተመናይ፣ ማእከል ከተማ፣ ማዓስከር ደንደን፣ ዓዲ ሰጉዶን ጎዳይፍን እዮም። እዚ ከምዚ ኢሉ እንከሎ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 21 ዜጋታት ሓውዮም ክፋነዉ እንከለዉ ወዲ 75 ዓመት ካብ ዞባ ማእከል ድማ ብሞት ተፈልዩ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 7886 በጺሑ ኣሎ። 7658 ካብዚኣቶም ሓውዮም ዝተፋነዉ፣ 73 ብሞት ዝተፈልዩ፣ 155 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 26 ታሕሳስ 2021። ባህላዊ ውርሻ፣ ስነ ጥንታዊ ኣሰራትን ታሪኻዊ ቦታታትን ግቡእ ዕቃበን ስነዳን ክግበረሎም ምእንቲ ንቑሕ ተሳትፎ ኩሉ ኣካል ሕብረተሰብ መሰረታዊ ምዃኑ ኣብ ከተማ ደቀምሓረ ኣብ ዝተኻየደ ኣስተምህሮ ተገሊጹ። ወኪል ኤሪና ፊሊሞን ትካቦ ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ክፍሊ ባህልን ስፖርትን ምምሕዳር ዞባ ደቡብ ምስ ጨንፈር ስነ ጥንታዊ ውርሻ ኮሚሽን ባህልን ስፖርትን ከምኡውን ፕሮጀክት ውርሻ ኣስመራ ብምትሕብባር ዝወደቦ ኣብ ዕቃበ ባህላዊ ውርሻ ዘተኮረ ኣስተምህሮ ኣብ ከተማ ደቀምሓረ ሂቡ። እቲ ኣብ ዓውዲ ዕቃበ ባህላዊ ውርሻ ኣበርክቶ ክገብሩ ዝኽእሉ ትካላት መንግስትን ውልቀ ሰባትን ዝተሳተፍዎ ብ22ን 23ን ታሕሳስ ዝተዋህበ ኣስተምህሮ ኣብ መጻኢ ኣብ ዝካየድ መጽናዕቲ ሓጋዚ ተራ ከም ዝህልዎ ተፈሊጡ። ኣብ ኮሚሽን ባህልን ስፖርትን ሓላፊ ጨንፈር ስነ ጥንታዊ ውርሻ ዶክተር ጸጋይ መዲን ንትርጉምን ኣገዳስነትን ባህልን ባህላዊ ውርሻን ኣብ ዝሃቦ መብርሂ፣ ዞባ ደቡብ ገና ግቡእ ዳህሳስ ዘይተገብረሎም ስነ ጥንታዊ ኣሰራትን ታሪኻዊ ቦታታትን ብብዝሒ ከም ዝርከብዎ ብምጥቃስ፣ ቅርስታትና ከይዓንዉን ከይጠፍኡን ግቡእ ዕቃበን ስነዳን ክግበረሎም ምእንቲ ንቑሕ ተሳትፎ ናይ ኩሉ ኣካል ሕብረተሰብ መሰረታዊ ምዃኑ ገሊጹ። ባህላዊ ውርሻ ዝጭበጥን ዘይጭበጥን ኣምራት ዝሓቖፈ ምዃኑ ዝገለጸ ዶክተር ጸጋይ፣ ኣፋዊ ዛንታታት፣ ብዙሕነትና፣ ቅርስታትና፣ ጥንታዊ ስነ ህንጻ፣ ታሪኻዊ ቦታታትን ካልኦትን መወከሲ ሕሉፍ ታሪኽን መንነትን ኣብ ርእሲ ምዃኖም፣ ቁጠባዊ ብልጽግና ሃገርን ህዝብን ኣብ ምዕዛዝ ተራ ከም ዘለዎም ኣረዲኡ። ጥንታዊ ስነ ህንጻ ኣካል ውርሻታትና እዩ ዝበለ ሓላፊ ፕሮጀክት ውርሻ ኣስመራ ኢንጂነር መድሃኔ ተኽለማርያም ብወገኑ፣ ኣብ ዞባ ደቡብ ብፍላይ ከኣ ኣብ ከተማ ደቀምሓረ ዝርከቡ ብርክት ዝበሉ ጥንታውያን ህንጻታት ብግቡእ ንምዕቃብ ኣብ ርእሲ እቲ ንቕሓት ንምብራኽ ዝካየድ ንጥፈታት ናይ ምሕደራን ስነዳን መስርሓት ክካየደሎም ከም ዝግባእ ኣፍሊጡ። ተሳተፍቲ ብወገኖም ምስ ምስራሕ ሓደስቲ ህንጻታትን ጽርግያታትን ኣብ ጥንታዊ ቅርስታትን ኣሰራትን ሓደጋ ንኸይወርድ ናይ ስራሕ ውህደት ክህሉ፣ ሃብታም ረቂቕ ባህላዊ ውርሻታት ኣሰሩ ከይጠፍእ ንምጽንዑን ንምስናዱን ቅልጡፍ ተበግሶታት ክውሰድ፣ ሕብረተሰብ ኣብ ዕቃበ ውርሻታት ዘለዎ ንቕሓት ንምዕባይ ድማ ኣስተምህሮታት ክውደብ ኣዘኻኺሮም። ኣብ መወዳእታ፣ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ፣ ዘይተጸንዑ ባህላዊ ጸጋታት ናይቲ ዞባ ብስነ ፍልጠታዊ መገዲ ከም ዝስነዱን ከም ዝዕቀቡን ንምግባር፣ ብምውሃድ ምስቲ ዓውዲ ናይ ስራሕ ምትእስሳር ዘለወን ትካላት መንግስቲ ክስራሕ ምዃኑ ገሊጹ። ነበርቲ ዝግብ ንኡስ ዞባ ጋላ ነፍሒ ንምንቅስቓስ ተሽከርከርቲ ብኣሉታ ክጸሉ ዝጸንሐ ናይ ሓመድ ጽርግያ ጸጋታቶም ኣወሃሂዶም ብሓባራዊ ወፈራ ይጽግኑ ኣለዉ። ወኪል ኤሪና ዮናታን የዕብዮ ንዘዳለዎ ዜና ጸብጻብ ያሲን ሳልሕ። ነበርቲ ዝግብ ንኡስ ዞባ ጋላ ነፍሒ ገንዘቦምን ጉልበቶምን ኣወሃሂዶም ብዝወሰድዎ ተበግሶ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ናብ ዓዶም ዘእቱ ናይ ሓመድ ጽርግያ ብደገፍ ማሽነሪ ይጽግኑ ኣለዉ። እቲ ኣቐዲሙ 4 ሜትሮ ጎኒ ዝነበሮ መስመር ናብ 16 ሜትሮ ይገፍሕ ከም ዘሎ ዝሓበረ ኣወሃሃዲ ናይቲ ፕሮጀክት መንእሰይ ዮናስ ገብረ ማርያም፣ ማይ ንዝዕድላ ቦጣትን ሕሙማት ናብ ትካል ጥዕና ንዘመላልሳ መካይንን ብዝምችእ ይስራሕ ከም ዘሎ ኣፍሊጡ። እዚ ሕጂ መበገሲ እዩ። እዚ መበገሲ እዚ ግን ኩሉ ተወላዲ ብፍላይ ዝበሃል ናይዛ ዓዲ እዚኣ ኣብ ከተማ ዘሎን ወይ ካብ ሃገር ወጻኢ ነዚ ቅዱስ ተበግሶ ሪኡ ኣብ ዓቕሙ ክሳተፎ ዝኽእል። እቲ መደብ ገፊሕ እዩ። ኪኖዚ ብዙሕ ስራሕ ኣሎ። ማእኸል መናፈሻ ዝበሃል ኣሎ። ቀጽሪ ኪዳነ ምሕረት ቤተክርስትያን ብጥጡሕ ኣእማን ደረቕ ጌርካ ምንዳቕ ኣሎ። ሓደ እዋን ግን ክትገብሮ ስለ ዘይትኽእል በብእዋኑ ወይ ከዓ በብእብረ ክስራሕ ተወጢኑ ስለ ዘሎ ኩሉ ብደገን ኣብ ውሽጥን ዘሎ ዓቕሙ ዘፍቀዶ እቲ ሱታፌ ምስ ምምሕዳር ዓድን ምስ ኣነባበርትን ምስዞም መራሕቲ ጉጅለ እናተራኸበ ሓሳቡ ክገልጽ በዚ ኣጋጣሚ እዚ ኣነ ክዕድም እፈቱ ማለት እዩ። እቲ መስመር ንንጥፈታቶም ብኣሉታ ይጸልዎ ምንባሩ ዝገለጹ ነበርቲ ብወገኖም፣ እቲ ጸጋታቶም ኣወሃሂዶም ዝጀመርዎ ስራሕ ነዚ ንምቅላል ዝዓለመ ስለ ዝኾነ ብተወፋይነት ክዓምዎ ምዃኖም ቃል ኣትዮም። መካይን ዓበይቲ ኣይኣትዋን እየን ነይረን። እቲ ጽርግያ ጸቢብ እዩ። ዋላ እኳ ጎልጎል እንተኾነ ናይ ብሓቂ ጸቢብ እዩ ነይሩ። ሕጂ ግን ብዶዘር ይኹን ብጉልበት ይኹን ብኹሉ ኮታ ምትሕግጋዝ ናይ ብሓቂ ይህነጽ ኣሎ። መንገድና ክንጸርግ፣ ወፍሪ ብዓዲ ወዲብና ተዓጢቕና ኣለና። ጽርግያና ክንጸርግ፣ መገድና ክንገብር፣ ልምዓትና ከነልምዕ። ብሽም ስዉእ ኣልኣሚን መሓመድ ስዒድ ዝስመ ኸኣ ካብ ጽርግያ ስጋዕ ማእኸል ዓዲ ዝትከል ተኽሊ ክንገብር ወፍሪ ገርና ኣለና። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብወገኑ፣ ነቲ ብነበርቲ ዝተወስደ ስጉምቲ ድሕሪ ምሙጋስ፣ ንኣገዳስነቱ ተገንዚበን ካልኦት ዓድታት እውን ክስዕብኦ ኣዘኻኺሩ። ንውሕስነት ናይ መገዲ፣ ንውሕስነት ናይ ማይ፣ ጽሩይ ማይ፣ ንውሕስነት ናይ ኤሌክትሪክ ዝኸውን ሓድሽ ወፍሪ ኣብ ምምሕዳር ዝግብ ጀሚርና ኣለና። ናይ ትራንስፖርት ዝምልከት ከኣ ጽርግያታት የተኻኽሉ ኣለዉ፣ ማእቶታት ይገብሩ። እቲ ስራሕ ኣብ ምጅማር እዩ ዘሎ። ሕጂ ጀሚሩ ኣሎ፣ ጌና ክቕጽል እዩ። እዚ ተበግሶ እዚ ግን ምስ ኩሉ ኣብነት ናይ ንኡስ ዞባ እዩ ዝኸውን ዘሎ። ኣብቲ ኣኼባታትና እውን ከምዚ ናይ ዝግብ ተበግሶታት ክገብሩ፣ ናይ ልምዓት ቦታታት ምግራብ ክገብሩ እውን ተሓቢሮም ኣለዉ። ካልኦት እውን ተበግሶታት ክንገብር ኢና። እቲ ዝካየድ ዘሎ ወፈራ ኣካል ናይቲ ብኮም ደረጃ ዝዕመም ዘሎ ማእቶታዊ ንጥፈት ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዝግብ ዓዲ ሓውሻ ኣቶ ዓንደማርያም ገብራት ድማ፣ ክሳብ ዝዛዘም ብዝሓየለ ውዳቤታት ክቕጽልዎ ምዃኖም ኣነጺሩ። ካብ ምምሕዳር ጀሚርና፣ ምምሕዳር ከባቢ ጀሚርና፣ ምምሕዳር ንኡስ ዞባ፣ ካብ ንኡስ ዞባ ብዞባ መሰረት ዝሓተትናዮ መሰረት መንግስትና ተቐባልነት ሂቡ ንዓና መገድን ናይ ማይ ቱቦታት ጸሚእና ነበርና፣ ናይ ማይ ቱቦታትኒ ከምኡ ናይ ኤሌክትሪክ ተበላሻትና ዝነበረት፣ ናይ ኤሌክትሪክ ትራንስፎርመር ተበላሻትና ዝነበረት መንግስቲ የዐሪና። ሕጂ ኣብ ብርሃንን ኣብ ማይ ምስታይ፣ ጽሩይ ማይ ምስታይ ንርከብ። ሕጂ እውን በዚ መሰረት ብምትሓዝ ከኣኒ እዚ ልምዓታዊ መዳይ ከኣኒ ካብ ጽርግያ መጋቢ፣ ካብ ዓቢ ጽርግያ መጋቢ መገዲ ስጋዕ ውሽጢ ዓዲ ዝኣቱ መገዲ ብህዝብን ብመንግስትን ዝስራሕ መደባት ተፈቒድና ንሰርሕ ኣለና። ቅድሚ ሕጂ ዝነበረ ጽርግያ ብፕላን ዘይተቐየሰ ኮይኑ፣ ሕጂ ግን ብፕላን ተቐይሱ፣ እቲ ናይ ቅድም ኣብ ኣስታት ናይ 3 ሜትሮ፣ 4 ሜትሮ እዩ ነይሩ። ሕጂ ግን ናይ 8 ሜትሮ ግፍሒ ዘለዎ፣ 16 ከባቢ ዘለዎ ኮይኑ ይስራሕ ኣሎ። ብግቡእ ኣገባብ ገይሩ ይስራሕ ኣሎ፣ ስጋዕ ውሽጢ ዓዲ። ጎኒ ጎኒ እቲ መስመር ልዕሊ 900 ንፈልሲ ዝኸውን ጎዳጉዲ ከም እተዳለወ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ካብ ኣገልግሎት ወጻኢ ኮይኑ ዝጸንሐ መዐደሊ ማይ ድማ ብምትሕብባር ምምሕዳር ዞባ ማእከልን ክፍሊ ሃብቲ ማይን ከም እተጸገነ ክፍለጥ ተኻኢሉ ኣሎ። 305 ስድራ ቤታት ዝነብረኣ ዝግብ ካብ ኣስመራ ንሸነኽ ደቡብ 17 ኪሎ ሜትር ርሒቓ ትርከብ። ኤምባሲ ኤርትራ ኣብ ሱዳን ምስ ማሕበረኮም ካርቱምን ከባቢኣን ተዋሂዱ ዝወደቦ ግጥማት ኩዕሶ እግሪ ዋንጫ ፈንቅልን ናጽነትን ብ21 ታሕሳስ ብወግዒ ጀሚሩ። ኣብቲ መኽፈቲ ስነ ስርዓት ኣምባሳደር ኤርትራ ኣብ ሪፓብሊክ ሱዳን ኣቶ ዒሳ ኣሕመድ ዒሳ፣ ከምኡውን ወኪል ሚኒስትሪ መንእሰያትን ስፖርትን ሱዳን ኣሰይድ ሻዛ ኣልዓሺ፣ ሓለፍቲ ዓለማዊ ባይቶ ምሕዝነት ሱዳን፣ ከምኡውን ሰብ መዚ ስፖርት ሱዳንን ብርክት ዝበለ ህዝብን ተረኺቦም ነይሮም። ብኤርትራውያን መንእሰያት ዝቖማ 14 ጋንታታት ዝሳተፍኦ ዘለዋ ስፖርታዊ ውድድር ኤሪ ሊግ ኣብ ቀዳማይ እብረ መዓልታዊ ክልተ ግጥማት ብምእንጋድ ዝቕጽል ኮይኑ፣ ብጠቕላላ ንልዕሊ ሓሙሽተ ኣዋርሕ ከም ዝቕጽል ካብ ኣካየድቲ ኣካላት ዝተረኽበ ሓበሬታ ኣነጺሩ። ኣብ ንኡስ ዞባ ዓረዛ ዋሕዲ ክፍልታት ብምቅላል መስርሕ ምምሃርን ምስትምሃርን ንምድንፋዕ ብምውህሃድ ቤት ጽሕፈት ትምህርትን ምምሕዳር ንኡስ ዞባን ተወሳኺ ክፍልታት ናይ ምህናጽ ተበግሶ ተወሲዱ። ብመሰረት ሓበሬታ ወኪል ኤሪና፣ ኣብ ምምሕዳር ከባቢ ደጉመሜት ኣብ እትርከብ ቤት ትምህርቲ መባእታን ማእከላይን ደረጃ ላዕላይ ዓዲ ዝተሃንጸ ሰለስተ ክፍልታት ዘለዎ ብሎክ ንዝጸንሐ ጸገም ኣብ ምቅላል ዓብዪ ኣስተዋጽኦ ይገብር ከም ዘሎ ክፍለጥ ተኻኢሉ ኣሎ። እታ ቤት ትምህርቲ ኣብ 1992 ብ40 ተምሃሮ ናይ መባእታ ደረጃ ጀሚራ፣ ኣብ 2019 ብ87 ተምሃሮ ናብ ማእከላይ ደረጃ ከም ዝተሰጋገረት ዝሓበረ ርእሰ መምህር እታ ቤት ትምህርቲ መምህር ኢዮብ ገብረኣብ፣ ኣብዚ እዋን እዚ ኣብታ ማእከላይ ደረጃ ዘጋጥም ዝነበረ ሕጽረት ክፍልታት ፍታሕ ብምርካቡ፣ ቁጽሪ ተምሃሮኣ ኣብ ክልቲኡ ደረጃታት ልዕሊ 800 በጺሑ ከም ዘሎ ገሊጹ። ኣመሓዳሪ ከባቢ ደጎመሜት ኣቶ ተኽለ ገረዝግሄር ብወገኑ፣ ዝጸንሐ ጸገም ፍታሕ ብምርካቡ፣ ተሳታፍነት ደቂ ኣንስትዮ ኣብ ማእከላይ ደረጃ መሊሱ ክብ ከም ዝብል ኣሚቱ። መባእታን ማእከላይን ደረጃ ቤት ትምህርቲ ላዕላይ ዓዲ ካብ ዓረዛ ኣስታት 40 ኪሎ ሜትር ርሒቓ ትርከብ። ዝኸበርኩም ተኸታተልትና፣ ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሩስያ ሰራዊታ ናብ ዶባት ዩክሬን ተጸግዕ ከም ዘላ ብሰበ ስልጣን ዩክሬን ዝቐረበላ ክሲ ነጺጋቶ። እቶም ሰበ ስልጣን ጸጥታ ዩክሬን ልዕሊ 120,000 ሰራዊት ሩስያ ኣብ ዶባት ሃገሮም ተጸጊዑ ከም ዘሎ፣ እዚ ድማ ተመሳሳሊ ስጉምቲ ንምውሳድ ዘገድድ ምዃኑ እዮም ትማሊ 26 ታሕሳስ ገሊጾም። ይኹን እምበር፣ ምስ ዩክሬን ኣብ ወተሃደራዊ ረጽሚ ክትኣቱ ከም ዘይትደሊ እትሕብር ሩስያ፣ መንግስቲ ዩክሬን ብሃገራት ምዕራብ ተደፋፊኡ ክወስዶ ዝኽእል ስጉምታት ሳዕቤኑ ከቢድ ከም ዝኸውን ኣጠንቂቓ ኣላ። ዩክሬን ካብ ፖለቲካዊ ጸወታ ሃገራት ምዕራብ ብሓፈሻ፣ ናይ ኣሜሪካ ድማ ብፍላይ ክትሕየብ ሩስያ ኣቐዲማ ምጽዋዓ ይዝከር። ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ህላዊኡ ንምውሓስ፣ ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ዘይምቅዳው የገሃህሮ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይጠቕሱ። እቲ ወተሃደራዊ ምትፍናን ኣብዚ ዓመት እዚ ናብ ዝኸፍአ ደረጃኡ ዓሪጉ ከም ዘሎ ናይ ቀረባ ተዓዘብቲ ይሕብሩ። ቻይና ምስ ኣባል ሃገራት ውድብ ኤስያ ፓሲፊክ እተካይዶ ንግዳዊ ምልውዋጥ በብዓመቱ እናወሰኸ ይመጽእ ከም ዘሎ ገሊጻ። ቻይና ነዚ ዝሓበረት ትማሊ 26 ታሕሳስ ኣብ ከተማ ቤይጂንግ ኣብ ዝተኻየደ ላዕለዎት ሰብ መዝን ክኢላታትን ናይተን ሃገራት ኣብ ዝተሳተፉሉ ዋዕላ እዩ። ናብቲ ውድብ ካብ እትጽንበር 30 ዓመታት ኣቑጺራ ዘላ ቻይና፣ ኣባል ሃገራት ኣብ ምውሓስ ዲጂታዊ ቁጠባ እወታዊ ገስጋስ ከም ዝገበራ ኣብቲ ዋዕላ ኣብ ዝሃበቶ መግለጺ ኣረዲኣ። ኣባል ሃገራት ኤስያ ፓሲፊክ ብዘይካ ኣብ ንግዳዊ መዳይ ኣብ ካልእ ጽላታት ኣብ ዘካየድኦ ምትሕግጋዝ እውን ጽቡቕ ምዕባለታት ከም ዝገበረ ኣፍሊጠን። እተን ሃገራት ኣብ ምግታእ ለበዳ ኮሮና ቫይረስ፣ መጥቃዕቲ ሳይበርን ምውሓስ ዞባዊ ጸጥታን ሓቢረን ከም ዝሰርሓ ኣብቲ ዋዕላ ተረዳዲአን። ቻይና ኣብ ገማግም ባሕሪ ክትሃንጾ ዝጸንሐት ግዙፍ ፕሮጀክት ንፋሳዊ ጸዓት ኣብዚ ሳልስቲ እዚ ኣገልግሎት ጀሚሩ። እቲ ናይ 5.5 ቢልዮን ዶላር ፕሮጀክት 1.7 ሚልዮን ኪሎዋት ጸዓት ከመንጩን ልዕሊ 2 ሚልዮን ስድራ ቤታት ውሕስነት ኤሌክትሪሲቲ ከረጋግጽን ከም ዝኽእል ተገሊጹ ኣሎ። እቲ ፕሮጀክት ምሉእ ብምሉእ ስርሑ ምስ ጀመረ ዓመታዊ ኣስታት 5 ቢልዮን ኪሎዋት ኤሌክትሪሲቲ ከመንጩ ትጽቢት ይግበረሉ። እቲ ንጹህ ጸዓት ዓመታዊ ልዕሊ 4 ሚልዮን ቶን መጠን ትፋእ ካርቦን ከጉድል ተኽእሎ ከም ዘሎ እውን ክኢላታት ቻይና ኣፍሊጦም ኣለዉ። ቻይና ብህንጸት ፕሮጀክታት ንፋሳዊ ጸዓት ኣብ ዓለም ኣብ ቀዳማይ ደረጃ ከም እትስራዕ እዮም ጸብጻባት ዘረድኡ። ትማሊ 26 ታሕሳስ ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዝተኻየደ ርእሰ ቅትለታዊ ምንባሩ ዝተገልጸ መጥቃዕቲ ፈጻሚ ወሲኽካ ሽዱሽተ ሰባት ተቐቲሎም። ብሰንኪ እቲ ኣብ ከተማ ቤኒ ዝተፈጸመ ሽበራዊ ምንባሩ ዝተገልጸ መጥቃዕቲ ዓሰርተታት ከም ዝቖሰሉ እውን ሰብ መዚ ጸጥታ ኮንጎ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዶባት ኮንጎን ዩጋንዳን ዝንቀሳቐስ ADF ዝተባህለ ዕጡቕ ጉጅለ ኣካይድዎ ክኸውን ከም ዝኽእል ግምታት ኣሎ። ዩጋንዳን ዲሞክራሲያዊት ሪፓብሊክ ኮንጎን ካብ መወዳእታ ዝሓለፈ ወርሒ ሕዳር ጀሚረን ኣንጻር እቲ ዕጡቕ ሓይሊ ዝቐንዐ ሓባራዊ ወተሃደራዊ ወፍሪ የካይዳ ምህላወን ተፈሊጡ። ነቲ ስርሒት ንምክያድ ልዕሊ 1700 ወተሃደራት ናብ ኮንጎ ኣዋፊራ ዘላ ዩጋንዳ፣ እቲ ዕጡቕ ሓይሊ ክሳዕ ዝድምሰስ ሰራዊታ ኣብታ ሃገር ከዕስክር ምዃኑ ገሊጻ። ቻይና ኣብ ዳህሳስ ባህርያዊ ጸጋታት እትነጥፍ ሳተላይት ብዓወት ከም ዝወንጨፈት ኣፍሊጣ። እዛ ሎንግ ማርች ብዝተባህለት ሮኬት ዝተላእከት ሳተላይት ቻይና በቲ ሮኬት ካብ ዝወንጨፈተን ሳተላይታት መበል 403 ምዃና ጸብጻባት ይሕብሩ። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና ኣብ 2022 ክዛዘም ትጽቢት ዝግበረሉ ናይ ገዛእ ርእሳ መደበር ትድኩን ከም ዘላ ይግለጽ። ቻይና ክሳዕ 2030 ንጠፈራዊ ንጥፈታት ክትዕብልሎ ወጢና ትንቀሳቐስ ከም ዘላ ምሕባራ ይፍለጥ። ዝኸበርኩም ተኸታተልትና፣ ዜናዊ መሰናድኦና ንምዝዛም ኣርእስታት ዜና ክድግመልኩም። ኣብ ደቀምሓረ ኣብ ዕቃበን መጽናዕትን ባህላዊ ውርሻታት ዘተኮረ ኣስተምህሮ ተዋሂቡ። ነበርቲ ዝግብ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ መስመር ጽርግያ ይጽግኑ ኣለዉ። ስፖርታዊ ቅነ ዋንጫ ፈንቅልን ናጽነትን ኣብ ካርቱም ሱዳን ተጀሚሩ። ሩስያ ሰራዊታ ናብ ዶባት ዩክሬን ተጸግዕ ከም ዘላ ካብ ዩክሬን ንዝቐረበላ ክሲ ነጺጋቶ። ንግዳዊ ምልውዋጥ ኣባል ሃገራት ኤስያ ፓሲፊክ ጽቡቕ ገስጋስ ከም ዘርኣየ ተሓቢሩ። ቻይና ኣብ ገማግም ባሕሪ ክትሃንጾ ዝጸንሐት ፕሮጀክት ንፋሳዊ ጸዓት ኣገልግሎት ጀሚሩ። ዝኸበርኩም ተኸታተልትና፣ ዜና በዚ ፈጺምና ኣለና። ብሩኽ መዓልቲ።